መቸም ነናትካ ናብራ እንዲ ዘሎ ኣብ ገዛና ከዓ ናህና ዝመስረትናያ ናብራ ከዓ ኣላ። እንታይ ኣሳ ከዓ ምስለኩም ትርር ኢለ ሓቂ ዘረባ ከምዚ ናትኩም ናብራ ኣይኮንትን። ፋዘር ይኽዝበና። ሓሶት መን ኢልዎ እዩ? ማሲ ጀምዓ ኣኪቡ ነቶም ደቁ ብምሉኣትና ይሕሱ። ሕጂ እንታይ እዩ ዝብለና? ተጋዳላይ እየ ነይረ። ኣይተጋደለትን ከዓ እኮ ኢሎም ከዓ ኣባይ ናባኹም እንትረፍ ደኣ እምበር ወላ ሓንቲ ሜዳ ዝበሃል ኣይረኣየትን ኢሎም ከዓ። ሕጂ እንታይ እዩ ዝገብር? ብፍላይ ከምዚ በዓል ናጽነት ገለ ክኾን ከሎ ምሽ ኣሎ እዋን ጀነራላት ገለ መጺኦም ኣብኡ እቶም ሰብ ውዕሎ ዝነበሩ። ይዝከረኒ ኣብቲ ኩጀት ከለና ኣፉ ማይ መልኦ ተኣከቡ ኢሉ ሽዑ ካዝባን ይጅምር። ኣነ ዝከረኒ ዝኸፍአ ነገር ከ እንታይ ኣለዎ? ዓመተ ምህረት ፋሕፋሕ ብሎ እዩ። ኣነ ዝከረኒ 82 ባጽዕ ነጻ ክትወጽእ ከላ፣ እዋ፣ ባባ 90 እዩ። ኣታ ስቕ እንበል፣ ንሕና ኢና ሰብ ውዕሎ። ሓደ እዋን ከምኡ ክብል ሰሚዑ። ኣነ ዝከረኒ 74 ሻድሻይ ወራር ከሎ፣ ኣብዚ ክኸውን። ኣነ እቲ ግዜ እቲ መኮኒ ቦጦሎኒ ሒዘ ነይረ። ቦጦሎኒ። ኣብዚ ክኸውን ዋይ እሞ ንብል ነይረ እስከ ዝልቕ ወይ ከልቕ። ብምልኣት ዝልቕ። እዞም ቆም ቆም። ተኽለ ኣዝልቕ እዋይ እሞ ሕጂ ከዝልቕ ወይ ከልቕ። ይቐርቡ፣ ይቐርቡ። ጥውይ ኢለ ተጠመትኮምሲ ብምሉኦም እዞም ቦጦሎኒ ከዓ ኣዝሊቖም። ዋይ ተኽለ፣ ቦጦሎኒ ኣዝሊቖም ኢለስ ኣነ ከዝልቕ ወይ ከምንቕ። ሽዑ ብለኩም ሄኖክ ወደይ ናይ 100 ሜትሮ ገለ ዝኸውን ፍልልይ ምስ ቀረቡ ብእዝነይ፣ ብእዝነይ እቲ ናቶም ሻለቃ ነዚ ፊት ዘሎ ወንበዴ ሞርታር ጌርኩም ርእሱ በትንዎ ክብል ብእዝነይ ሰሚዐ ሄኖክ ወደይ፣ ብእዝነይ። ዋይ ተኽለ፣ ከምዚኣ ኢሎም ፈኪሮም ኢለስ ከዝልቕ ወይ ከምንቕ። እዞም ጦር ልክዕ ከምዛ ሻለቆኦም ዝበሎም ኣመዓራሪ ኣመዓራሪ ኣቢሎም ርእሰይ በቲኖም ኣይበዝን። ዋ ባባ ክብሎ ርእሰይ ትርፍ ትርፍ ኣቢሎም ስቆጦም። ሕሰብዎ፣ ኣብ ገዛ ምስ ከምዚ ዓይነት ኣቦ፣ ኣብ ደገ ምስ ኣንቲኮ ሓይሊ ዘራራ። መቸም ፍቕሪ ይኮነለይ እንዲ ሓንቲ ጽቡቕ መጺና፣ ቁሩብተይ እቲ ናተይ ድፍረት እንታይ እዩ? ከምዚ ከማኽን ኣዋልድ እየ ዝጥምት። ኣነ ሲክስ ኮምፕሊት፣ ተን ዝጥምተን ፕላስ ኤይት። ፍጹም ኢና ዘይንራኸብ። ሕጂ እንታይ ጸገም ንፍጠር? ኣብ መንገዲ እንዳኸድኩ ከለኹ፣ ቀዳማይ ጸገመን ብሕሳብ ኣስመራ ካሊፎርኒያ እየ መብዛሕትአን። ከመይ፣ 60ን 30ን ከለዋ፣ 60ን ለሊዐን 30 ሒዘን ወፂአ ከለዋ፣ I don't know, yeah, daddy last time, flight ነይሩ፣ yeah, babe, ዱባይ፣ ትንሽ ኢና ክንመፅእ ኣይንኽእልን? ኣደባባይ ወይ ወላስ ዱባይ? ብዙሕ እዩ ገልጠምጠም ሰብ ዝመፅእ። ዝኸፍአ ፀገም ግን እንታይ እዩ? ኣብ ጎደና እንዳኸድኩ ከለኹስ ትሕክመኒ። ንኸይድ ኣለና። ኣነ እንታይ ገዲፈ ኢለ ዓጻጼ ገለ እንዳኸድኩ ከለኹ፣ ውይ፣ ወዲ ተባሂሉስ ከምዚ እዩ እምበር በዓል ሒዝካ ዶ ነይሩ? ውይ። ሕጂ እቲ እሳ ትደልዮ ክራይተርያስ ክሰምዖ ጀሚረ። እንታይ እያ ትብል? ኤር ጫማ ዕብይ ዝበለ ተኸዲኑ፣ ስሪኡ ኣብዚ ፍርቂ መዓኮሩ ዓጢቑ፣ ግፍሕ ዝበለ ማልያ ተኸዲኑ፣ ክሳብ 2 3 ኪሎ ዝኸውን ብሩር ገይሩ፣ ነዚ ዘይከውን ኢለ፣ 2500 ናቕፋ ሙሉእ ሰሊዐ ንኸተማ ከይደ። መቸም ዕዳጋ ኸኣ ኣዴኻ ከም ዝለኣኸትካ ዘይኮነስ፣ ከምቲ ሓንቲ እንድያ። ብ2500 ሓንቲ ጫማ እየ ገዚኤ መጺአ። እተን ዝበለተን ኤር ጫማ ገዚኤ መጺአ። ኣፍቃሪተይ ከምኡ ክትሕጎስ ርእየ ኣይፈልጥን። እውይ ሄኖከይ ክትጽብቕ ኮይንካ። ኣነ ወላ እግረይ ኩላትኩም ሓደ ቤስስ ናትካ እዩ ክትጥቀመሉ ኣለካ እዚ ግዜ። ያ፣ ያ። ካልእ ተኣምር ከርእየኪ እየ፣ ቀስ ኢለ። ኣነ እኮ ከምዚ ናይ ዋይን እንዳሓደወኪ እየ ዝመክር። ዕድአን ከኣ ኣይተኸፍላን ከኣ ሕር ኢኻ ትብል። ኣፍቃሪተይ ብጽልኢ ኣይትርኢ ኣይትሰምዕ። እንታይ ትጠቂ? 3 ወርሒ እስከ የውጻኹ ተኸዲነ እተን ጫማ። ብብዝሒ ከኣ እቲ ከባቢና ከኣ ሃመማ ከምኡ። ሕጂ ከምቲ ናይ ዓንተይ ዝዕለልኩኹም ከኣኒ፣ እቲ ብሄረ ዲቲ ዘምጻኽዎ ከኣ ኣለኒ፣ እቲ ናይ ምኽዛብ ፋዘር። እንታይ እየ ዝገብር ሕጂ? እቶም ሃመማ ከይደርሱኒ ኣብኡ ህልኸኛ እየ። ኣብቲ ሲነማ ምሽ ገለ ጸኒሕካ ኣይስሕትን ኢኻ። እቲ ተመክሮ እኮ እዩ። ታእሹ ሓደ ሳይፈልጠኒ ዳጉ ደፊሩ ከይደ ሓደ ሃማ ኣይሓዝን ከይድካ ሓደ ሃማ ሒዘ መፂእ ኢለ ኮፍ ኢለ ምሳ ኣይ ጸኒሕካ ነታ ሃማ እንድያ ኪበ ዋ ኣርያ ኪከ ኣብዚ ጎረቤት ዘሎ ዳስጋ ዋ ኣብ ዳስጋ ደኣ መዓት ሃማ እዮም ዘለዉ። ከመይ ኢልካ ንሱ ምዃኑ ኣለለካ ከይግጠም ክልህልህ ጸኒሕኒ። መን እታ ሃማ? እወ ክልህልህ ጸኒሕኒ። ሕጂ ዝኾነ ነገር ከዓ ናተይ ከዓ ኣይምስጣን እዩ ዘይንሱ፣ ምክንያቱ ሰለስተ ወርሒ ሙሉእ እየ ተኸዲነ። ድሕሪኡ ሓደ መዓልቲ ዓብ ብራዘረይ ንክለብ ገይርዎም ከይድዎ እዮም ጫማ። ተረኣኻ ጫማ የለ ኦም የለን። ነብሰይ ከም ሓደ ዲያስፖራ እሚነ ሰለል ዝበለ ስረ ተኸዲነ ሸበጠይ ገይረ ናብቲ ቆፀራ፣ ናብቲ ናይ ቦታ ቆፀራና ናብኡ ከይደ። ኪድ ምስ በልኳስ ኣፍቃሪተይ ልዕሊ እታ ጫማ ተኸዲነላ ዝመፅእ መዓልቲ ልዕሊኡ ተኸይፋ። ውይ ሄኖክ፣ ውይ ኣምላኽ ዓይኒ ኣለዎ። በቃ እንኳዕ ሓጎሰካ። እንታይ ኣሎ ለውጢ? ውይ ኣምላኽ ርኢ እንዲ በቃ እንኳዕ ሓጎሰካ። ዋ እንታይ እዩ? ውይ እንኳዕ ፈትሕዎ። ዋ መን ዶ ተኣሲሩና ነይሩ? ዋ እታ ሄኖከይ ጆሶኻ ጆሶኻ እንኳዕ ፈትሑልካ። ሰለስተ ወርሒ ሙሉእ ጆሶ ይግበር። ኣራይ። ሓደ እዋን ሲ ኣብ ገዛውትና እዩ። ኣነ ብዙሕ ንፉዕ ኣይነበርኩን። ኩዕሾ፣ ወዲ ኩዕሾ ገለ መለ ገለ ብዙሕ ኣይፃወትን እየ። በቲ ድሕሪ ቦርታ እዮም ዘቐምጡኒ። ሕጂ እንታይ ይገብሩ? ኩዕሾ ድሕሪ ነዊሕ ከይዳቶም ከይደ ዳጎዮ ከይውፀሎም። ኣባባ ዝብሎ ወዲ ገዛውትና ሕረ ሕረ ገይሩ ኣብዚ ረኺብኒ። እንታይ ፀገም ገይረ ሽዑ? ዶንጌ የውፅእ ዲያሎግ ዘረባስ እቲ ዝደለኾ ሰብ ከይዱ ገዝኡ ኣትዩ ኣሎ ገለ። ክፉእ ኸ ደፋር እንዲ ነዘን ካብ መሳትበት ነታ ድፅእ ብቕጥ ብፍቕሪ ሕር ኢለ። እሳ ኸ ብፅልአይ ኣይትርኢ ኣይትሰሚዕ። ከፈራርሓ ኢለ ሕጂ ሓደ ወዲ ገዛውትና ሒዘ ከይደ ኣብቲ ናይ ገዛውትና ጎቦ ጎቦ ሓሳሓስ ደይለ ዮሳሌም ሲ ሄኖክ ዋይ ወይ ሕራይ በለኒ ወይ ከዓ ካብ ጎቦ ሓሳሓስ ክፀድፍ እየ ክፀድፍ እየ ኢልኪ። ወዲ ዘሪጡ ዳው ይኸዱ ዮሳሌም ሄኖክ ዋርሲ ወይ ሕራይ በለኒ ወይ ከዓ ካብ ጎቦ ሓሳሓስ ክፀድፍ እየ ክፀድፍ እየ ይብለኪ ኣሎ። ንስኻ ብፅልአይ ኣይትርኢ ኣይትሰምዕ እያ። ኣብኡ መፂኻ ከይደፍዓካ መቀላጠፍ ምትዕምካ ሸሪጥ ተጠንጠፍኩ።